أبي هوت نفسه كفسب حدا وستاني يموت هالله علم نخبري بستشلم شحنة عداليا خمسة بركتلك التجنزب اللوجزيو كبري زوها بنجار يكونن ما نمسب دما كبري خبكا قديتا يقولون أبزوريا خزلو سبات يعزبو خلو يصبو يخادم مانلو كساب كندي عقل خمز لك يفتنو خلو إذا حجت سمعو زلخا ندخو ما زوها بمخري كونن إزي بزعباناي مايكافيلي استراتيجين عميق سنة لبونا نتأمر خارتايو نعخا سدافرو سبات بخميك تحزم كم زلكا زرقي شوعات من قدتها اللو إزما الأخت سامعخا ختود خلغا اتقدم كاز نبركا يسب أي كتكون النخا بزبالة حدا جنيان كي حاتتكا خبر التركب نساب كتكون نخا كسام موداتا بتنكا سمع قدامين نتبي سقطا بزقباء المد قدامين بنصات تتكملون نصلاعتها ملؤ بملؤ تماسنلو مسارحي سقطا እዩ ሓደ ሰብ ክብርኻ ክትንክፍ ከሎ ነፍስ ወከፍ ክብልታት ኣካላትካ ግብረ መልስ ክህብ ርእሱ ክከላኸልን ብቁጥዕ ቃላት መልስ ክህብን ይደሊ ንሳቶም እውን ከምዚ ዓይነት ምላሽ ክትህብ እዮም ዝፅበዩ እናትካ ጉልበትን እናትካ ቆላሕታን ይደልዩ ኣብ ስምዒትካ ስልጣን ከም ዘለዎም ምርግጋጽ ይደልዩ ነዚ ምላሽ ኣብ ዝሃብካሉ ቅጽበት ዓወት ብሸሓነ ዳሊኻ ሂብካዮም ኣለኻ ማካቬሊ ነዚ ቅድሚ ዘመናት ተረዲእዎ ነይሩ እዩ ንነፍስ ወከፍ ንእሽተይ ነገር ምላሽ ዝህብ ንጉስ ዝፋኑ የጥፍህ ኢሉ ነይሩ ንድፍረት ወይ ንዕቐት ብዙሕልን ዘይንቀሳቐስን ስቕታ መልሲ ክትብ ኣለካ እዚ ስቕታ እዚ ድኻም ኣይኮነን እንታይ ከም እትብል ጠፊእካ ዝገበርካዮ ስቕታ እውን ኣይኮነን እዚ ስቕታ እዚ ሓደ ሓደ ንእንስሳ እቲ ዝሃድኖ ዘሎ እንስሳ ክሳብ ዝጋገዝ ዝፅበየሉ ዓይነት ስቕታ እዩ ሓደ እኳ ከይተዛረብካ ክትተርፍ ከለኻ ክፍተት ትፈጥር ኣብቲ ክፍተት እቲ ድማ ጸላኢኻ በቲ ተዛረቡ ዘረባ ኣብ ዘይምትእማን ክትሕል ይጅምር በኣሰ ተጸብዮም ነይሮም ክትቁጣዕ ተጸብዮም ነይሮም ግናኸ ስቕታይ ተጸበዩን እዚ ድማ የጨንቆም ገዛ ርእሶም ከም ዝጠራጠሩ ይገብሮም ጌጋ ግዲ ፈጺመ ኢሎም ነቲ ቅጽበት ደጋጊሞም ከሰላስሉ የገድዶም መብዛሕትኦም ሰባት ግብረ መልሲ ንምርካብ ሃረር እዮም ዝብሉ ጥንካረ ማለት ዋዒልካ ወይ ብፍጥነት ምጽራፍ ኣይኮነን ሓቀኛ ሓይሊ ግን بخالي من قد يسرح سقطا خاب قالات نلعل خمس زارب كترداء لك سمعني سقطا خمزي يزبل نسخاتكم كواين تحتيهم رئيتوتاتكم أمناتي عالم واقع يبلون أنا نسخاتكم كتردقوا بزي تخلوا درجة يسرح أبكتالي حدا سبك الدافركا قلو سوق بلو برقعات عينو تملكت شعو نعغلت بس شبال بركبل كتعزو بيخا هذي ناي سقطها أبابيو كالاي نتبي نابي وتكازل لو مأتوي عزوه أبزع علم اتنطفلو من قدي نزل عالم صغير حكي تردأ ناتكا هلاوه مسل ديكونس عدليو غزيخا قلبتكا قلحتخان تأمانتكا نخلو سبنت عز عدل هيابات يكونن يقداس كور واغاز اللوم واننتكايو حدا سب كبرخا ختنكف كله ኣብ ህይወትካ ንሓንቲ ሰከንድ እኳ ክትጸንሕ ብቑዕ ዘይምዃኑ ከረጋግጽ ክኽእል ኣለዎ ኣስተውዕል ብዙሓት ሰባት ኣብዚ እዮም ዝወድቁ ካልኦት ሰብ ከይከስሩን ከይጽምዎምን ስለ ዝፈርሑ ንንዕቐት ይዕገሱ ማካቬሊ ግን ሓደ ነገር ይሉና ኣሎ ክትፍቀር እንተዘይክኢልካ ክትፈራሕ ይሓየሽ ኢሉ ኣብዚ ኩነታት ድማ ዋጋኻ ብዘይፈልጡ ሰባት ካብ እትኽበብ በይንኻ ምዃን ይበልጽ ሰባት ካብ ህይወትካ ከተውፅእ ከለኻ ትጻወት ኣይኮንካን ዘለኻ የግዳስ ስትራቴጂ ትነድፍ ኢኻ ዘለኻ ናትካ ዓለም ደረጃታት ከም ዘለዎ ተሪኦም ኣለኻ ካብዞም ደረጃታት እዚኦም ንታሕቲ ዝወረደ ዝኾነ ሰብ ብዘይ ዝኾነ መግለጺ ወይ ድራማ ካብ ህይወትካ ይውገድ እዚ ሓሳብ እዚ ጨካን ይመስል ይኸውን ግናኸ ኣገዳሲ እዩ ዝደፈረካ ሰብ ዶባትካ ይፈታትን ነይሩ ሙሉእ ብሙሉእ ካብ ህይወትካ ከተውፅኦ ከለኻ ንዑ ጥራሕ ዘይኮነ ንኹሉ ዝዕዘበካ ዘሎ መልእኽቲ ተመሓላልፍ ኣለኻ ንስኻ ኣብ ክብርኻ ተደራደር ሰብ ኣይኮንካን እንዳፈለጡ ንዝፈጸምዎ ጌጋ ካልኣይ ዕድል ኣይትሃብ ምስዋር ዋጋ ይፈጥር እዩ ኩሉ ግዜ ትርከብን ኩሉ ግዜ ይቕረት ትብልን እንተኾንካ ኣብ ቅድሚ ዕንቶም ዋጋ ዘይብልካ ትኸውን ነገር ግን ናትካ ህላወ ክቡርን ሳሕትን ምስ ዝኸውን
ሓደ ጌጋ ንዘለዓለም ከም ዘጥፋእካ ምስ ፈለጡ ብክብሪ ክሕዙኻ ክጅምሩ እዮም ከም ትኪ ተሰወር ሽዑ እንታይ ክገብሩ ከም ዝነበሮም እንዳሓሰቡ ክተዓስዮም ክረኽቡኻ ዘይምኽኣሎም ቃላት ክምህርዎም ካብ ዝኽእሉ ንላዕሊ ክምህርዎም እዮም ሳልሳይ ነጥቢ ንሳቶም ካብ ዝበፅሕዎ ንላዕሊ ልዕል ኢልካ ተረኸብ ናይ ሕነ ምፍዳይ ዝበለፀ ምግቢ ኣዝሒልካ ዝብላዕ እዩ ይበሃል ግናኸ ካብ ኩሉ ዝዝሓለ ሕነ ምፍዳይ ጸላእትኻ መግለፂ ክሳብ ዝስእንሉ ዓብዪ ዓወት ምምጻእ እዩ ንንዕቐ ዝወሃብ ዝዓበየ ምላሽ ግጭት ኣይኮነን የግዳስ ልዕልና እዩ እቶም ዝነዓቑኻ ሰባት ናብ ላዕሊ ኣንቃዕሪሮም ክሪኡኻ ክሳብ ዝግደዱ ደረጃኻ ልዕል ኣብሎ ብዛዕባኡ ምትሓስበሉ ነፍሲ ወከፍ ደቂቕ ካብ ናትካ ዕቤት ተሰርቀት ግዜ እያ ማካቬሊ ከም ዝበሎ ሓደ በሊሕ መራሒ ንመንግስትነቱ ኣብ ዘይጠቕሙ ውግኣት ሃብቱ ኣየባኽንን እዩ ኣብ ክንድኡ ይሃንፅን የስፋሕፍሕን ስሙ ክፅዋዕ ከሎ ጸላእቱ ክሳብ ዘርዕሉ ሓያል ይኸውን ኣብ ናትካ ዕቤት ጥራሕ ትኹረት ግበር ንንዕቐቶም ከም ነዳዲ ተጠቀመሉ ንሳቶም ብዛዕባኻ ክዛረቡ ከለዉ ንስኻ ዘይዓጠካ ሰብኩን ልዕል ክትብል ከለኻ ንዕቐቶም ልክዕ ከም ዘይስማዕ ጫውጫውታ ክኸውን እዩ እዚ ድማ ንሳቶም ጌጋ ምዃኖም ንምርግጋጽ ዘይኮነ ንስኻ ትኽክለኛ ሰብ ምዃንካ ንርእስኻ ንምርግጋጽ እዩ ኣብቲ ጫፍ ዕቤትካ ምስ በጻሕኻ ሓንቲ ቃል እኳ ምዝራባ የድልየካን እዩ ዓወትካ ካብ ዝኾነ ጭራሕ ምራሕ ንላዕሊ ዓው ኢሉ ክዛረብ እዩ ሽዑ ክደፍርዎ ዘይግባእ ሰብ ከም ዝደፈሩ ክርድኦም እዩ ራብዓይ ነጥቢ ብገዛእ ተግባራቶም ኣቃላዓዮም ኣስተውዕል ሓደ ሰብ ክዳፈረካ ከሎ ሽዑ ንሽዑ መሊስካ ናይ ምትካዕን ምስጢሮም ናይ መውፃእን ፈተና ኣሎ ነዚ ተቆጻጸሮ ብሉጭ ስትራቴጂስት ብቐጥታ ኣየጥቅዕን እዩ የግዳስ ይጽበን ይዕዘብን ንጸላይኡ ባዕሉ ዝሰቕለሉ ገመድ ይህቦ ሰባት ዝዳፈሩ ሰባት መብዛሕትኡ ግዜ ስነ ስርዓት የብሎምን ብኢጎን ብትዕቢትን ብናይ ርእሰ ምትእምማንን ሕፅረት ዝድረኹ እዮም ስቕ ኢልካ እንተተዓዚብካዮም ብመስርሕ ግዜ ባህሪኦም ንኹሉ ሰብ ክግለጽ እዩ ናትካ ስራሕ ፍራድ ምዃን ኣይኮነን ስቕ ኢልካ ተዓዛቢ ምዃን እዩ ግዜ ሃቦም ንኻልኦት ሰባት እውን ክዳፈሩ እዮም ጸላእቲ ኸጥርዩ እዮም ድልድላት ድማ ከፍርሱ እዮም ዓለም መንነቶም ክሳብ ትፈልጥ ተፈጥሮ ስርሓ ክትሰርሕ ምግዳፍ ጥራሕ ዘይኮነስ ማንነቶም ዘርእይሉ ኩነታት ከተጣጥሕ ትኽእል ኢኻ ንስኻ ዝተረጋጋእኻን ምኽንያታውን ኩን ንሳቶም ብገዛእ ቁጣዖኦምን ትዕቢቶምን ክፈርሱ ክረኣዩ እዮም ሰባት ድማ ይዕዘቡ ኣለዉ ንስኻ ክብርኻ ሓሊኻ ንሳቶም ክዋረዱ ከለዉ ምስ ዝርእዩ ፍርዲ ብዘይናትካ ቓል ክወሃብ እዩ ተዓገስ ትዕግስቲ ድኻም ኣይኮነን ካብ ኩሉ ዝበለጸ ቀታሊ መሳርሒ እዩ ሓምሻይ ነጥቢ ነቲ ትረኻ ተቆጻጸሮ ሓቂ ማለት ዝኾነ ነገር ዘይኮነስ ሰባት ከምዚ ኮይኑ ኢሎም ዝኣምንሉ ነገር እዩ ማካቬሊ ነዚ ጽቡቕ ገይሩ ይፈልጦ እዩ ነቲ ታሪኽ ዝተቆጻጸረ ሰብ ነቲ ውጽኢቱ እውን ይቆጻጸሮ እዩ ሓደ ሰብ ክዳፈረካ ከሎ ኣብ ልዕሊኻ ሓደ ትረኻ ይፈጥር ኣሎ ንዓኻ ከም ድኹም ገይሩ ይስእለካ ኣሎ ግናኸ ኣብዚ ሓደ ናይ ዳርክ ሳይኮሎጂ ብልሓት የድልየካ ኣሎ ክትከራኸር ኣየድልየካን ርእስኻ ትከላኸል እውን ኣየድልየካን ሰባት ነቲ ኩነታት ከመይ ገይሮም ከም ዝርድእዎ ብስትራቴጂ ክንቀርጾ ኣለና እዚ ማለት ምሕሳብ ዘይኮነስ ቁላሕታ ሰባት ናብቲ ንዓኻ ዝጠቕመካ ኩነታት ከም ዝኸውን ምግባር እዩ ከመይ ጌርካ ተረጋጋእ ስምዒታዊ ክትከውን ከለኻ ንጸላኢኻ ንዓኻ ከም ተባእሳይ ወይ ዘይተረጋጋእኻ ሰብ ገይሩ ክስእለካ ትገብሮ ኣለኻ ምርግጋእ ንጽህነትን ጥንካረን የርኢ ተግባርካ ታሪኽካ ይንገሮም ንሳቶም ክዛረቡ ከለዉ ንስኻ ብተግባር ሕያውነትካ ኣርኢ ሰባት ካብ ዝሰምዕዎ ንላዕሊ ዘርእይዎ እዮም ዝኣምኑ ውግኣት ኣብ ዓውደ ውግእ ዘይኮነስ ኣብ ኣእምሮ ሰባት እዮም ዝሰዓሩ ጸላኢኻ ነቲ ቀዳማይ እምኒ ደርብዮ ክኸውን ይኽእል እዩ ነቲ ናይ መወዳእታ እምኒ ግን ንስኻ ክትደርብዮ ኢኻ ሻድሻይ ነጥቢ ዝንኦም ወይ ስሞም ህረም ሓደ ግዜ ስቕታ ጥራይ እኹል ኣይኮነን ሓደ ግዜ ክትሃርም ኣለካ ግናኸ በሊሕ ሰብ ቢዱ ኣይሃርምን እዩ የግዳስ ኣብቲ ኣዝዩ ዝሕምን ቦታ እዩ ዝወቅዕ እዚ ድማ ስምን ዝናን እዩ ማካቬሊ ከም ዝጸሓፎ
ዝና መሰረት ኩሉ ሓይሊ እዩ ሓደ ሰብ ገንዘቡ ኣጥፊኡ ደጊሙ ክረኽቦ ይኽእል እዩ ስልጣኑ ኣጥፊኡ ዳግማይ ክድይብ ይኽእል እዩ ዝንኡ ወይ ስሙ ዘጥፍአ ሰብ ግን ኩሉ ነገር እዩ ዘጥፍእ ሓደ ሰብ ክዳፈረካ ኩሎ ዝንኡ ኣብ ሓደጋ ውዲቁሎ ማለት እዩ ዝንኦም ምጥፋእ ማለት ግን ሕሜታን ቤላቤሎም ዝርጋሕን ማለት ኣይኮነን እዚ ናይ ድኹማት መሳርሒ እዩ ንስኻ ብንፅፅር ኢኻ ትሃርም ንስኻ ተኣማኒ ሰብ ኮንካ ክትርከብ ከለኻ ናቶም ጠላምነትን ክድዓትን ይቃላዕ ንስኻ ብክብሪ ክትስጉም ከለኻ ናቶም ንእሽቶነት ጎሊሑ ይረአ ናቶም ኣስካሕካሒ ባህሪ እተርእየሉ ብልሓት እዚ እዩ ጸላኢኻ በይኑ ይኮነን ኣዕሩኽን መሻርክትን ኣለውዎ ንስኻ ምዞም ሰባት እዚኦም ርክብ መስርት እቶም ጸላእትኻ ዝምኩሕሎም ሰባት ንዓኻ ክፈትውኻ ጠቓሚ ሰብ ክትኮኖምን ግበር ቀስ ብቐስ እቶም ናይ ጸላኢኻ ኣዕሩኽ ንጸላኢኻ ኣብ ትሕቲ ምልክት ከእትውዎ እዮም ብዘይ ቃላት ብተግባር ጥራሕ ናይ ጸላኢኻ ዓለም ኣጽብቦ ንሳቶም ክወድቁ ከለዉ ንዓኻ ተሓታቲ ክገብሩኻ ይክእሉን እዮም ግናኸ ውሽጦም ይፈልጦ እዩ ሻውዓይ ነጥቢ ግዲ ዘይብልካኹን እዚ ናይ መወዳእታን ናይ ዝኩሉ ሓይሊ ጫፍን እዩ ሓቀኛ ሓይሊ ትርከበሉ ቦታ ዘይትንከፍን ዘይብጻሕን ግዲ ዘይምሃብ እዩ ካብ ዝኾነ ሰብ ምንም ከም ዘይትደሊ ኣብ ዝወሰንካሉ ቅጽበት ኣብ ከባቢኻ ካብ ዘለዉ ሰባት ኩሎም ንላዕሊ ዝበለጸን ሓደገኛን ሰብ ትኸውን ንዕቐት ዝጎድኣካ ብዛዕባ ርእቶት ውልቀ ሰብ ስለትጭነቕ እዩ መንነትካ ኣብ መርግጋጽ ካልኦት ሰባት ዝተመርኮሰ ክሳብ ዝኾነ ተጠቃዒ ኢኻ ነዚ ተጸባይነት እዚ እንተቐተልካዮ ኸ ሓደ ሰብ ክጸርፈካ ከሎ እንተ ዘይተሰሚዑካ ኸ ቁጣዓ ወይ ቃንዛ እውን እንተ ዘይተሰሚዑካ ኸ ኮታ ፈጢሙ ስምዒት እንተ ዘይሃልዩካ ንእምኒ እትህቦ ስምዒት ንዓኣቶም እንተሂብካዮም ሽዑ ዘይትትንከፍ ሰብ ክትከውን ኢኻ እዚ ዝለዓለ ደረጃ ዳርክ ሳይኮሎጂ እዩ ካብ ጸላእቱ ምንም ዘይደሊ ልኡል ብጸላእቱ ክዝወር ኣይክእልን ግዲ ዘይምሃብ ማለት ከም ዘይትጭነቕ ምምሳል ዘይኮነ ብሓቂ ዘይምጭነቕ እዩ እዚ ውሽጣዊ ስራሕ ይሓትት ዋጋኻ ካብ ውሽጥኻ ካብ ስታንዳርድኻን ካብ ራእይኻን ጥራሕ ክትረኽቦ ኣለካ ኣብዚ ደረጃ እዚ ምስ በጻሕኻ ጉልበትካ ይቕየር ሰባት እውን ይርድኦም እዩ እቲ ዝነዓቐካ ሰብ እንደገና ክፍትን እዩ ግናኸ ግብረ መልሲ ምዝስእን ሓይሊ ከም ዘይብሉ ክርዳእ እዩ ሓቀኛ ሓይሊ ገንዘብ ወይ ስልጣን ኣይኮነን ሓቀኛ ሓይሊ ፍጹም ዝኾነ ስምዒታዊ ናጽነት እዩ ሕጂ መብዛሕትኡ ሰብ ዘይውንኖም 7 ቀተልቲ መሳርሕታት ተዓጢቕካ ኣለኻ ብጥበብን ብዝተረጋገ ስምዒትን ተጠቀመሎም ኣገዳሲ ኣብ ዝኾነሉ እዋን ድማ ብዘይ ምሕረት ተጠቀመሎም እዚ መልእኽቲ እዚ ንውሽጥኻ ተንኪፎ እንተኾይኑ ኣነ ዘይትንከፍ ሰብ እየ ኢልካ ንርእስኻ ቃልእቶ ክብሪ ኣይወሃብን እዩ ይእዘዝ እምበር ሕጂ ኪድ እሞ ማንም ዘይትንክፎ ሰብ ኩን ንርእስኻ ኣኽብር እዚ ቪድዮ እንተ ደኣ ፈቲኻዮ ላይክ ግበር ካልኦት ተመሳሰልቲ ትሕቶታት እንተደሊኻ ሳብስክራይብ ምግባር ኣይትረስዕ